ኣጎር 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ኣብ ጨጉርና መስተርሆት ክፈጥር እዩ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ፣ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። እሞ ናብ ገዛኺ ዶ ክኣቱ? ጽቡቕ። ወድኺ ስነ ጥበበኛ ምዃኑስ እንታይ ይስምዓኪ? ብድሌትኪ ገዲድኪ ዲኺ ናብቲ ስነ ጥበብ የእቲኽዮ? ወላስ ብነብሱ የሕዲሩሉ እዩ? ስነ ጥበብ ክቡር ሞያ እዩ። ነቲ ሞያ ኣየነኣእሶን እየ። ኣዝየ እየ ዝኾርዓሉ። ግን ወደይ ኣዝዩ በሊሕ ነይሩ። ሕጂ እንታይ ይረኣየኒ ነይሩ? ናይ ዩኒት፣ ናይ ክላስ ጥራይ ዘይኮነስ ናይ ዩኒት ብልጫ ዝወስድ ብሉጽ ተምሃራይ እዩ ነይሩ። ኣዝዩ በሊሕ ሓንጎሉ። ዶክተር፣ ፕሮፌሰር ኮይኑስ ዕምባባ ከቐብሎ። ኩሉ ግዜ፣ ኩሉ ግዜ እየ ዝብለካ ከም ኣደ፣ ሓደ እንድዩ፣ ሓደ ንክኸውን እውን ኣነ ሓደ ገይረዮ። ኣብ ንእሽተይ ኣትየ ናብዚ ክወልድ ካልእ ህይወት ክምስርት ምኸኣልኩ፣ ግን ዘይተራእየ ውላድ ከምጽእ፣ ዝተራእየ ፍረ ሰላም ኣየጥፍእን እየ ኢለ ዋጋ እየ ከፊለሉ። ሕጂ እንታይ ይረኣየኒ ነይሩ? ምስቲ መንፈዓት ናይ ትምህርቱስ፣ ጽባሕ ንግሆ ክምረቕ ከሎስ፣ ፍዮርን ጻዕዳ ጽላልን ዘርጊሐ እየ ዘመርቖ ወደይ እየ ድብል ነይረ። እሳ እያ ነይራ ብኣእምሮይ። ፕሮፌሰር ኮይኑ፣ ፕሮፌሰር ፍረ ሰላም እየ ድብሎ ነይረ። ግን ኣጋጣሚ እቲ ስነ ጥበብ ተውህቡ እዩ። ኣነ ኣቦኡን ስነ ጥበበኛታት ኢና። ኣነ ተዋሳኢት እየ። ቀደም ኣብ ሜዳ እውን ደርፍታት ፍትን ነይረ እየ። ኣቦኡ ከዓ ሙዚቀኛ ደራፋይ እዩ። ሕጂ ኮላይ ተዋሳኢ እዩ። ጽልዋ ነይርዎ እንድዩ፣ ግን ብነብሱ ፍጥር ክብል ናይ ደረፍቲ ደግም ዋላ ኣክሽኖም ከይተረፈ እዩ። ኣፍ ከጽርስ፣ ኣብ ካሴት ተመሊኣ ኣላ ከማን ኣላ። ብደርፊ ደጽር ነይሩ ኣፍ። ከመይ የለ ጣይተ ይደርፍ ነይሩ። ኣብ ዕለየ፣ ማማ መዓለየ፣ ከምኡታት። ሕጂ እስካዊ ድብገስ። ኢሉ ኢሉ ከዓ ኣጋጣሚ ሽንግርዋ ምስ ተወዳደረ ደራፋይ ኮይኑ። ሃንደበት እዩ ደራፋይ ኮይኑ ንዓይ። ኣነስ ክወዳደር ምስ በለንስ፣ ኣይትኣምንን ኢኻ ክነግረካ ሓቂ። መፂኡ ረቢሽኒ ስራሕ ነይርናስ ኣብ ጅባይ ሰልዲ ኣይነበረን ኣብ ቦርሳይ። 100 ቅርሺ ለቅሑኒ ኢለ እየ መዝጊበዮ። ረቢሽኒ፣ ንእሽተይ እዩ ነይሩ ሽዑ 15 ይመልአን ዓመትን ገለን ምስ ከደ ሽንግርዋ 16 ገይሩ። በጃኺ ርግኣተየ፣ በጃኺ ርግኣተየ ኢሉንስ፣ ተኺድ ሰብ ኣኪብካ ክትሓፍር እንታይ ኢኻ ክትብል ወደይ ኢለስ፣ ኖ፣ ኖ፣ ኣመዝግብኒ ኢሉንስ፣ ኣለቅሑኒ ኢለ ከይደ እየ መዝጊበዮ። ተራእኹስ ደራፋይ ኮይኑ። ደሪፉ፣ ተራእኹስ ደራፋይ ኮይኑ። ሕጂ ክኾርዓሉ እየ፣ ኣዝዩ እቲ ነቲ ዝሓዞ ሞያ እውን ዝዋፅኦ ስነ ጥበበኛ እዩ ኮይኑ በዚ ኣጋጣሚ። ግን ከዓ ፕሮፌሰር ኮይኑስ ዕምባባን ጻዕዳ ጽላል ዘርጊሐ ይረኣየኒ ነይሩ። ጻዕዳ ጽላል ዘርጊሐ ዕምባባ ክቕብሎ ኣብ ህይወተይ። ሕጂ ግን ደሓን ተመስገን። ደሓን እየ። ማለት ብዙሕ ኣይጉህን እየ። ናቱ ናይ ባዕሉ እዩ። ናይ ባዕሉ እዩ መሰረቱ። ጽቡቕ ርግኣተይ። ኣብ ካራክተር መጸኪ ድኻ ኮንኪ ዶ ወይስ ሃፍታም? ናይ ገጠር ኮንኪ ዶ ወይስ ናይ ከተማ ኮንኪ ክትሰርሒ? ዝተዋሃበኪ ካራክተርሲ ኣየናይ ደስ ዝብለኪ? ካብ ናይ ከተማን ናይ ገጠርን ናይ ገጠር እየ ዝፈቱ። ኣዝየ እየ ዝፈትዎ ናይ ገጠር፣ ጥዑም እዩ። መበቆልና ኢኻ። ኣብቲ ገጸ ባህሪ ናይ ድኻ ዶ ሃብታም ግን ድኻ እፈቱ። ምኽንያቱስ ከምዚ ኣብ ህይወተይስ ትሕት ምባል እየ ዝፈቱ። ፈቱ እየ። ልዕል ምባል ከፍርሓኒ መዓት እዩ። ትሕት ስለ ዝፈቱ ድኻ ተሂቦምኒ ሞር ሕጎስ በቃ። ሕጉስ ኢለ እየ ዝሰርሕ። ካብ ምንታይ እዩ ርግኣተይ? እንዴ፣ ባህረይሲ ትሕት ምባል ፈቱ እየ። የፍርሓኒ እዩ ከምዚ ጸብለል ምባል እንታይ ከም ዝኾንኩስ እፈርሕ። እፈርሕ እየ፣ ናይ ብሓቂ እየ ዝፈርሖ ጸብለል ምባል። ስለዚ እየ ከዓ እቲ ናይ ድኻ ደሐጉሰኒ ዝኸውን። እታ ናይ ገጠርከ? እታ ናይ ገጠር ከዓ መበቆልና እንድዩ። መሰረትና እኮ እዩ። ገጠር መበቆልና እዩ። ዕባይ ገጠር ኣይኮንካ? ኣይኮንኩ። ኣባሻውል ኣብ ማእኸል ዓይኒ ናይ ኣስመራ እየ ተወሊደ ኣነ። ኣባሻውል ከማን ፍልጥቲ እያ። ኣብ ኣስመራስ ዓይኒ ናይ ኣስመራ እያ ከማን። ብሓቂ። ገዛውታ ከይትብለኒ እምበር። ናይ ኩሉ እዩ ብሓቂ ዘሎ። እዩ። ኣባሻውል ኩሉ ኣሎ። ኣባሻውል ማሕበራዊ ህይወት ኣሎ፣ ኣባሻውል ፍቕሪ ኣሎ፣ ኣባሻውል ኩሉ ኣሎ። ኣባሻውል ገድሊ መሰረቱ ኣባሻውል፣ ኣርቲስት መሰረቱ ኣባሻውል። ጓል ኣባሻውል ኮይነ ክሰርሕ፣ ጓል ከተማ ኮይነ ክሰርሕ እዩ ባህ ዝብለኒ ዘይበልክኒ? መበቆልና፣ መበቆለይ ኣዝየ እየ ዘኽብር። መበቆል ናይ ሃገረይስ ኣዝየ እየ ዝብህጎን ዘፍቅሮን። ድሓር ፍተወካ ኢኻ። ክብርታትና ከኣ ኣሎ። ቁሩብ ከዋናውነኪ እንድየ ሓሲበ ነይረ። ኣይዋናውን፣ ናይ ገጠር ፈትወ እየ። ስነ ጥበባዊት እንተዘይትኾንስ እንታይ ምኾንኪ ነይርኪ? ስነ ጥበባዊት እንተዘይከውን ሓደ ሳርቶ ምኾንኩ። ሰፊሕ ማኪና። ካልኣይ ጸሓፊት እውን 8 ዓመትን 7 ወርሕን ሰክረታሪ እየ ነይረ ኣብ ኣውገት። ገለ ገለ ኮርሳት ከማን ወሲደ እየ፣ ኦፊስ ማኔጅመንት፣ ኮሚኒኬሽን ገለ ዝበሃል ናይ ህግደፍ ጸሓፍቲ ክወስዳ ከለዋ። ስለዚስ ሳርቶ ምኾንኩ፣ ጸሓፊት ከኣ ምኾንኩ ዋላ ሓንቲ። ዋ፣ ገና ካብቲ ጥበብሲ ምወጻኺ። ምወጻኹ። ኣብ ህይወትኪ ክትርስዕዮ ዘይትኽእሊ ተድንቕዮ፣ በቃ ስነ ጥበብ ክትብሊ ከለኻስ እቲ ሰብ ዝረኣየኪ ስነ ጥበባውስ ኣሎ ዶ? ጽብቕቲ ሕቶ፣ ብጣዕሚ የቐንየለይ። ኣብ ህይወተይ ክርስዓ ዘይክእል ኣብዚ ሕጂ እዋን ኣብ ስነ ጥበብ ዓለም የላን። ኣብቲ መጀመርታ ኣብ ዘበነ ገድሊ፣ ብዘበነ ንእስነተይ ግን ዝሰሓለትኒ፣ ነዚ ሕጂ ዘለኽዎ ርግኣት ክኸውን ዝገበርሀኒ ክብርቲ ተጋዳሊት፣ ኣዝየ ዘፍቅራ ሓፍተይ፣ ብዕድመ እኳ እንተዘይወለደትንስ ኣደይ ኢለ ዝገልጻ ጽጌረዳ ተወልደ ጓል ስኞራ ኣብ ቤት ጽሕፈት ሚኒስትሪ ጥዕና ኣላ ሕጂ። ኣብዚ ቁሩብ ግዜ እኳ ኣይተራኸብናን። መሰረተይ ሞዴለይ እያ። ኣይርስዓን እየ ኣብ ህይወተይ፣ ፍጹም ኣይርስዓን እየ። ፍጹም፣ ፍጹም። ኣብ ነፍሲ ወከፍ ምንቅስቓሰይ፣ ኣብ ምድቃሰይ ምትስእይ ዘይርስዓ ዘተባብዓትኒ፣ ሰብ ክኸውን ዝገበርሀኒ፣ ጓል ኣንስተይቲ እንታይ ምዃና ዝመሃረትኒ ኸኣ ንሳ። ሕልፍ ሓሊፋስ እቲ ኣናውንሰር ኮይነ ፈልጥ እየ ዶ ኢለኪ ነይረ። ኣናውንሰር ክኸውን ከም ዘለኒ ኸኣ ኣናውንሰር ክትኮኒ ትኽእሊ ኢኺ፣ ንፍዕቲ ኢኺ፣ ኪዲ ኢላ ኣተባቢዓ ኣናውንሰር ኸውን፣ ተዋሳኢት ኸውን፣ ገለ ኸውን። ኮትስ ኣብ ህይወተይስ ሞዴለይ እያ። ኣይርስዓን እየ ኸኣ። ስጋብ ዘለኹ ምድሪ ዓለም ኣይርስዓን እየ። ጽጌረዳ ተወልደ ጓል ስኞራ። በዚ ኣጋጣሚ ዝሰማዕኪ ትህሉ ተስፋ ገብር። ጽጌረዳ ሓፍተይ፣ ኣዝየ ዘፍቅረኪ፣ ኣዝየ ዘኽብረኪ፣ በዚ ኣጋጣሚ ክትሰምዕኒ ትህልዊ ተስፋ ገብር። ሞዴለይ ኢኺ፣ መሰረተይ ኢኺ። እዚ ሕጂ ዘለኽዎ ርግኣት ክኸውን ዘብቃዕኽኒ ስለ ዝኾንኪ፣ ነዊሕ ዕድመን ገጅፍ ጥዕናን እንጀራን እምነየልኪ። የቐንየለይ ክብረተይ። ዋላ ንሕና ኢና ንምነየላ። ንዓኺ ርግኣት ከምዚ ክትኮኒ ዝገበረት እንድሕር ኮይና፣ በዚ ኣጋጣሚ ጓል ስኞራ ዋላ ንሕና ዕድመን ጥዕናን ንምነየልኪ። ኣሜን። ርግኣተይ፣ እሞ ኣብኡ ከለና፣ ኣብቲ ድሕሪት ከለናሲ ኣብ ሜዳ ሳጓ ነይርኪ። ካሴት ድኻታት ትብል መጸውዒ ሳጓ ነይራትኪ። ኣብ መእተዊ እውን ገሊጸያ ነይረ። በጃኺ፣ ካብ ምንታይ እያ መጺኣ? ብምንታይ እያ ጸቢቓትኪ? ካሴት ድኻታት መጀመርታ፣ ሚካኤል ኣቤል፣ ወዲ ኣቤል ዝበሃል ኣሎ ኣብዚ ገዛ፣ ዋላ ሪኤ ነይረ እንደ ሕጂ እምበር፣ እሱ እዩ ዘበግሳ። ከምዚ ሓንጎለይ ይስንድ እዩ። ከምዚ ብባህርስ እስንድ እዩ ሓንጎለይ፣ እስንድ እዩ። ሕጂ ተዋስኦ ናይ ኩሉ ሰብ እየ ድሕዞ። ዜማ፣ እቶም ዘየምቲ ምሽ ኣብ ተዋጋእ ሰራዊትሲ ቴፕሲ ኣይትርከብን እያ። ሕጂ እዎ የብልካን። ሕጂ ብላላ ምሽ የውፅዎ፣ ብላላ ሕዞ ነይረ። ሕጂ እንታይ ይብሉ ነይሮም? ገለ እንድሕር ሳኖም ፀዋዕያ እሞ ነታ ካሴት ድኻታት ትብሉ። ሕጂ ብላላ እያ ትሕዙኒ። ሕጂ ላላ እሶም ረሲዖሞስ ብላላ እያ የዘክሮም። ሕጂ ሓንጎለይ ይስንድ እዩ ነይሩ። ናጽነት ኤርትራ ምስ መጸስ በዚ ዓራግ ካሴት ክንመልእ ምሽ ነርና፣ ናይ ውድብ ህዝባዊ ግንባር ንቐይሮ፣ ሕመረት፣ ትክሴ ገለ ንበሃል ኣሃዱታት ክትመልኡ ተባሂልናስ ዓራግ ወሪድና ከለና እዩ ናጽነት ኤርትራ መጺኡ። ሕጂ ኣጋጣሚ ውረዱ ነስመራ ደይቡ ምስ ተባሃልና ብከረን ምስ መጻና እቲ ህዝቢ ኣዝዩ ተሓጒሱ ነይሩ። ሽዑ ነፍሲ ወከፍ ገዛ ቴሌፎን ናብ ስድራኻ ደውል ብለና ነይሩ። ሽዑ ኣነ ደዊለ። ናበይ ደዊለ? 10 ዓመት እየ ተጋዲለ፣ ናይ ቀበሌና ቴሌፎን። ሕጂ መን ሂብኪ ኢሎምንስ፣ ባዕለይ ኢለ። እዚ ኩሉ ዓመታት ተጋዲልኪ ኣብ ሓንጎልኪ ጸኒሓ ኢሎምኒ። 10 ዓመት ኣብ ሓንጎለይ ጸኒሓ ናይ ቀበሌና ቴሌፎን። ሕጂ ኸ እታ ናይ ቀበሌኹም ትዝክርያ? 1135 00 እያ ነይራ። ሕጂ እውን ካሴት ድኻታት። እቲ ገለ ላላ ገለ ትብልዮ ነበርካ። እሱ እውን ሒዝክዮ ትህልው ተስፋ ገብር። ዜማታት፣ እወ። እሞ ሓንቲ። ሸባብ ሓጥር በዓል ሳብት መባጥር፣ ታሪኽ ናይካ ኢልትረሳዕ ዲማ ነብር። ቃነ ጽንታ እግል ታብደ እስትዕማር፣ ኣርደትና እብካ እግል ትትሓረር ትብል ትግረ ነይራ። እሱታት ከምኡታት እዩ። ተበገስ ዕጠቕ ዝብል ከኣ ነይሩ። ላላላላላ ዝብል ከምኡታት እውን ነይሩ። ክደግማ እየ ሕጂ እውን። ተስየት ድኻታት። እዛ ሳጓስ ተትቕጽል ጽቡቕ ነይሩ። ጽቡቕ። ሕጂ ግን ቁሩብ ከዓ ዕድመ ከዓ ከይዱ እንድዩ። ሕጂ ምረሳዕኺ? እታ ካሴት ቁሩብ ዶ ክሳይ ናብ ምሕናቕ ገጻ ዶ ከይዳ ትኸውን? ኣጆ ርጋ፣ ዲጂታል እያ ዘላ። ዋላ ስጋብ ሕጂ ከማን። I hope። ኣነ እታ ቁጽሪ ቴሌፎን ናይ ቀበሌና ምስ በልኪ ትዝክርያ ኣይመሰለንን ነይሩ። ብጣዕሚ እየ ሰንቢደ። ኣነ ይዝክር እየ እሞ ተስፋ ገብር ስጋብ ክንድዚ ዘለኽዮ ዕድመ ከምዚ ናትኪ ክዝክር። ኣጆኺ ዝክሪ ኢኺ ኤርባለይ፣ ኤር ጻዕዳ። ርግኣተይ፣ ካብ ሰሓቕናሲ ኣብ ህይወትካ ኣዝዩ ዘሐጉሰኪ ነገር እንታይ እዩ? ምስኣ ኸኣ ኣዝዩ ዘሕዝነኪ፣ ዘሕርቐኪ ነገር ከ? ኣብዚ ዝፈትዎን ዝጸልኦን ማለት እዩ። እወ። ዝፈትዎ ፍቕሪ፣ ሰብ ከኣ እፈቱ እየ። ዝጸልኦ ኸኣ ሓሶትን ረስሓትን። ሓሶትን ረስሓትን ማዕረ እዩ ደፈንፍነን። ክልቲኤን ኣዝየ እየ ዝፍንፍነን። በበይነን እንደ ርግኣተይ። ረስሓት ደኣ እሞ እንዴ? ኩሉ ሰብ ረሳሕ ዝፈቱ ሰብ የለን። እወ። ግን ንዓይ እንኮላይ ረሳሕ ተሪኤስ እንኮላይ ርእሰይ ጽሩር ድብለኒ። እወ፣ ናይ ብሓቂ እየ። ስሕቃኒ እየ። እንታይ ይብላን ርእሰይ ጽሩር ድብለኒ። ሕጂ ሓሶት የስካሕክሕ እዩ፣ ትፈልጢ ኢኺ። ዓዲ እዩ ዘጥፍእ። ረስሓት ከኣኒ ረስሓት፣ ረሳሕ። ሓሶትን ረስሓትን ክልቲኤን ብማዕረ እየ ዝጸልኣን። ፍቕርን ሰብን ከኣ ኣዝየ እየ ዝፈቱ። ሰብ ከኣ እፈቱ እየ። ትጸልእዮ ነገር ካብ ጥቓኺ የርሕቐልኪ። ኣሜን። ርግኣተይ፣ ሕጂ እሞ ናብ ሕቶን ርእይቶን መሳርሕቲ ደይኮነሲ፣ ሕቶን ርእይቶን ሓፍቲ ክንሰግር። ጽቡቕ። ስነ ጥበበኛ ሰናይት ሓጎስ፣ ኣዝየ እየ ዘመስግነኪ። ዘረባይ ከይጀመርኩ ብዛዕባ ሓፍትኺ፣ መሳርሕትኺ ርግኣት ተኽለስ ገለ ሕቶን ርእይቶን እንተለኪ ክትሕግዝኒ፣ ክትህብኒ ምስ በልኩኺ፣ ዋላ ሓንቲ ከይተዛረብክስ በኺኺ። ዋላ ዝሓልፉ ዝነበሩ ሰባት እውን እንታይ ኢላታ ኢሎም ክኾኑ ይኽእሉ እዮም። ብኽያት ጥራሕ ኣቐዲምኪ። ምልክት ለውሃትኪ እዩ። ናትኪ ጥራሕ ደይኮነ፣ ኩሉ ምልክት ለውሃት ናይ ርግኣት እውን ኢኺ በዘይ ዘረባ ገሊጽክለይ። ንሳ ጥራሕ እውን ኣኻሊት ምኾነትኒ። ግን ድምጽኺ ከኣ ደልየ። ይፈትዎ ስለ ዝኾንኩ ድምጽኺ። ኣነ ጥራሕ ዘይኮነ፣ ዋላ ኩሎም ተዓዘብቲ። ሰኒ፣ ኣዝየ እየ ዘመስግነኪ። ዕድመን ጥዕናን ይፍጠረልኪ። የቐንየለይ። ንርግኦ ኣነ ክገልጻ ዓቕሚ እዩ ዝሓጽረኒ። ብጣዕሚ መግለጺ የብለይን። ኣብ ማሕበራዊ ህይወት ዲኺ ክትብሊ ፈቃርያ፣ ኣብ ሞያ ዲኺ ክትብሊ ፈቃርያ። እንታይ እሞ ርግኦስ እንታይ እሞ ጎላ? ርግኣት ተኽለ ማለት ፍቕሪ እያ፣ ልግሲ እያ። ካብ መጀመርያ ሌላና ቅድሚ 20 ዓመታት ኣቢሉ ኸውን ምስ ርግኦ ተላለናሉ። ኣብ ናይ በዓል ናጽነት ነይራትና ናይ እንዳ 17 ዝበሃላ እያ መስለኒ፣ ዘይተጋጌ። ናይ በዓል ናጽነት ነስርሕና ከለና ኣብኣ ንሰርሕ ነይርና ብሓንሳብ። ካብ ሽዑ ነጆ ዳርጋ ኣይተፈለናን። ሓደ ስድራ፣ በቃ ፍቕሪ ሓደ ኣካል ኮይና፣ ፍቕርናስ ምስ ስድራ ዝተኣሳሰረ ጥራይ እዩ፣ ሞያ ጥራይ ዘይኮነ ማለት እየ። እንድዒ ንርግኦ ኣነ ክገልጻ ከለኹ ርግኦ ልግሲ እያ፣ በቃ ልግሲ እያ። ደሞዝ ንወሃብ እሞ ኣነ ንገዛይ ንደቀይ ዘድልየኒ ክዳን ድዩ ጫማ ዝኾነ ክብል ከለኹ፣ ንሳ ኸዓ ዘይብሎም ዝበሎም እቶም ሰባት ድዩ ደቂ ሓፍታ ድዩ ደቂ ሓዋ ኮታ ዘይብሉ ዝበለቶ ሰብ እያ ገዚኣ ትወስድ ነይራ። ሕሉፍ ሓሊፍዋስ ሓንቲ ዓይነት ንከደን ተባሂልና ሓደ መዓልቲ ትርስዓኒ ገዚእናስ ከይተኸደነታ፣ በቃ ንሳ ብዘይ ጫማ፣ ጫማ ናታ ከይቀየረት ናይ ሰብ ኩሉ ነገር ንሰብ ርግኦስ በቃ ከምቲ ዘላቶ ተጋዳሊት እያ። በቃ ከምቲ ተጋዳላይ ማለት ሲ ኤርትራዊ ማለትሲ ኩሉ ተጋዳላይ እዩ፣ ግን ከኣ ከምቲ ናይ ሜዳ ዝነበረቶ ልክዕ ቲፒካሊ ከም ዘላታ፣ ኣብኣ ከላ ቲፒካሊ ርግኦ ሓፍተይ ተጋዳሊት እያ ከም ዘላቶ በቃ። ነብሰይ ንዓይ ዘይብል ንህዝበይ በሃላይ ይበሃል ተጋዳላይ። ርግኦ ከም ዘላቶ ተጋዳሊት እያ በቃ። ዘይተቐየረት ተጋዳሊት እያ። ተገልግል ንሞያኣን ንህዝባን እያ በቃ። ኢዳ ቆሪጻ ትህብ እያ ርግኦ። ጫማ ቀያር ዘይብላ ናይ ሰባት ብኮታት ክትትፍን ክትልገስን እያ ትረአ። ፈጺማ ንነብሳ ዘይትኸውን ሰብ እያ ርግኦ። ኣነ ብዛዕባ ስድራይን ደቀይን ክጭነቅ ከለኹ፣ ንሳ ብዛዕባ ግዳም ሓደር፣ ብዛዕባ ዝሰኣኑ ስድራ ቤታት ድዩ ዋላ ስጋብ እዛ ሰዓት እዚኣ መሓዙታ ንርግኦ። ርግኦ ኩሉ ነገር ኣነ ይገልጻ ነይረ ሓፍተይ። ብጣዕሚ ልግሲ እያ፣ ፍቕሪ እያ፣ ፍቕሪ። ክንደይ ስድራ ቤታት ህፃውንቲ ከይጠምዩ ትዕንግል፣ ክንደይ ስድራ ቤታት፣ ክንደይ መሓዙትና ናብረአን ፋሕፋሕ ከይብል ትሽምግልን ትዓርቕን ፍቕሪ ትደሊ፣ ምሙሟቕ ትደሊ ሰብ እያ። ኣብ ናታ ኣብ ህይወታ ክሪኣ ከለኹ ከብደይ ትበልዓኒ። ፍቕርና ኪኖ ሞያ ከምቲ ዝበልኩኺ ናብ ስድራ ቤት ዝኸደ እዩ። ሙሴ በዓል ቤታ ማለት እዩ። ኣባሊጊ ንወደይ፣ ንትላሚተይ፣ ምንኣስ ሜለ ማለት እዩ፣ ነቲ ካልኣይ ወደይ። ፍቕርና ናብ ስድራ ቤት ዝኸደ እዩ። ብጣዕሚ ክስታይ ኢና። ኣነ ኣለካ ኣዴኻ ድዩ ወለደትልካ ሓፍቲ ትረክብ፣ ንዓይ ከምኡ እያ ርግኦ። ብጣዕሚ ናይ ውሽጠይ ሓፍተይ እያ፣ ኣላይተይ ሓፍተይ እያ በቃ። ኣደ ደቀይ ሓፍተይ ተበልኩዋ ብዘይ ምግናን። ትስሕለካ እያ በቃ፣ ትስሕሎ። ርግኦስ ማለትሲ ትስሕሎ እያ ነቲ ስራሕ። ኩሉ ሰብ ፐርፌክት ጌራ ከም ትወጽእ፣ ነቲ ስራሕ ጽቡቕ ጌራ፣ ብሉጽ ጌራ ከም ትወጽእ ትገብሮ እያ። ብሓገዛት ከኣ እሞ ልባ ጠፊእዋ ሞይቱ ከም ትቓንተው እዩ ዝበልኩኺ፣ ንነብሳ ትኸውን እያ ርግኦ ሓፍተይ። ኣሚኑ ዝሓግዝኒ እባ ተይልካያ ከኣ እሞ ኣኺልዋ። ነብሳ፣ ገዛኣ፣ ክዳውንታ፣ ገለ መለኣ፣ ሓንጎላ፣ ኩሉ ነገራ እያ ትውፍየልኪ ብዘይ ቀልዓለም። እንታይ እሞነ? ብጣዕሚ እያ ሓያል፣ ንዝኣመነትሉ ሓያል ንፍዕቲ እያ ርግኦ። ግን ሙሉእ መዓልቲ ሕጂ ንስኻ ትደኺመ፣ ሕጂስ እስከ ዕርፍ ኣቢልና ንምጻእ ገዛ፣ እስከ ትሕጽብ ኣቢልና፣ እስከ ከምዚ ጌርና ገለታት ትብል። ርግኦ ከምኡ ኣይኮነትን። ግዜ እያ ክትህቦ እያ፣ ግዜ እያ ትህቦ ነቲ፣ ንነብሳ ግዜ ኣይትህብን እያ። ንስራሕ እያ ግዜ ትህብ። ንስራሕ እያ ትውፈ በቃ። ብዘይ ቀልዓለም እያ ትግዝኣሉ ነቲ ስራሕ። ብዘይ ቀልዓለም እያ ተፍቅሮ ስራሕ። ኣነ ሽሕ ግዜ የፍቅሮ ኸውን። ሽሕ ግዜ ይግዝኣሉ ኸውን ንሞያይ፣ ይፈትዎ ኸውን። ከም ርግኦ ግን እንድዒ። ብኸምዚ ዘላቶ ክትቅጽል፣ እዚ ሞያና መታን ሞራል ጌርና ክንሰርሓሉን ክንነብር ናብ ሞያና ንርግኦ ዕምርን ጥዕናን ክህባ እየ ኣምላኽ ኣነ ዝልምኖ። ክትነብረልና ከምኡ ኢላ፣ ናይ ሞራል፣ ናይ ሓቦ፣ ናይ ኒሕ በቃ ከምዚ ዘይተኸፈልና፣ ከምዚ ዘየበልና፣ ገለታት ኢላ ተስፋ ዘይትቆርጽ ሰብ እያ። ሓገዝ ንዓኣ ጸውዒ፣ መንፋዕቲ ንዓኣ ጸውዒ፣ ኩሉ ነገር በቃ ርግኦ ኣነ ኣይገልጻን እየ ንርግኦ ሓፍተይ፣ ኤሩ ሓፍተይ። ብዛዕባ ግዜ ምኽባርኪ፣ ብዛዕባ ፋይናንስ ማለት ኣተሓሕዛ ገንዘብ ገለ መለ ኩሉ ነገር ንፍዕቲ ምዃንኪ እፈልጥ እንዴ። ግን ምናልባት ደቂ ሰባት ኢና ጎደሎ ስለ ዘለናስ ኣብ ህይወትኪ ኖርማል ከላስ ክትገብርያ ትኽእሊ ግን ዘይገበርክያ ነገርሲ እንታይ እያ? ክትገብርያ እናደለኽስ ደይበጻሕክያ ወይ እውን ደይገበርክያ ነገርሲ እንታይ ኮን ትኸውን ርግኦ ሓፍተይ? ሰነይ ጻዕዳ፣ ገጻ ጻዕዳ፣ ልባ ጻዕዳ፣ ግብራ ጻዕዳ፣ ኩሉ ነገርኪ ጻዕዳ። ዕልልልልልልልልልልልል እየ ዝብል በቃ ንዓኺ ገጽኪ ብምርኣየይ ኩሉ ግዜ ሕጉስቲ። ምርኩሰይ፣ ጎነይ፣ ኣደይ ክብለኪ እየ። ብዕድመ ኣደይ ኣይኮንክን። ግብርኺ ግን ኣደ ኢኺ። ተሸጊረ ትጎዪ፣ ስራሕኪ ገዲፍኪ ስርሐይ ትሰርሒ፣ ህይወትኪ ገዲፍኪ ብዛዕባ ህይወተይ ትሓስቢ። ሰነይ፣ ሓደ መዓልቲ ስነ ጥበበኛ ሓጎስ ወልደገብርኤል ሱዙኒኖሲ፣ ኣብ ኢደይ ዘላ ሽቦየ ንታፍላ ሓወይ ክህቦ እየ ኢሉ ነይሩ። ኣነ ኸኣ ኣብ ልበይ ዘላ ፍቕርየ ንሰነይ ሓፍተይ ክህባ እየ። ኣብ ልበይ ዘላ ፍቕርየ ንሰነይ ሓፍተይ ክህባየ። ኣብ ልበይ ዘላ ፍቕርየ ንሰነይ ሓፍተይ እየ ዝህባየ። ኣቲ ምርኩሰይ፣ ኣቲ ሓላል ሓፍተይ፣ ኣቲ ርግቢት፣ ኣዝየ እየ ዘመስግነኪ። ብደቅኺ ተሓጎሲ፣ ቅሰኒ፣ ብር እንዳበልኪ ተሓጎስኪ። ከማኺ ዓይነት ሓፍቲ ምህላወይ ከኣ ቀሲነ እየ ዝነብር። ኣብ ድላየይ ሰዓት እጽውዓኪ፣ ድላየይ ትገብርለይ፣ ድላየይ ትኾንለይ ሓፍተይ ኢኺ እሞ፣ የመስግነኪ። መሳርሕተይ፣ ሓፍተይ፣ ጎነይ፣ ኩሉ ነገረይ። ኣብ ኩሉ ነገርኪ፣ ኣብ ትኸድዮ፣ ኣብ ህይወትኪ፣ ኣብ ምንቅስቓስኪ ሰላምኪ ይብዛሕ እንዳበልኩ ንሕቶኺ ከኣ ክምልሰልኪ። እወ፣ ሰኒ ሓፍተይ ትሕሽዮ፣ ናእዳ እንዲኺ ኣብዚሕክለይ፣ ትሕሽዮ እቲ ጻዕዳ ሓፍተይ። ደቂ ሰባት እንዲና፣ ኩሉ ነገርና ዋላ ጥጡሕ እንዳኾነ ከሎስ ኣብ ገለ ነገር ይጎድለና እዩ። ኣነ ኸኣ ክገብራ እንዳኸኣልኩስ ዘይገበርክዋ ዝብላ ኣብ ህይወተይ ስነይ እያ። ስነይ። ካባኺ ጀሚሩ ኸኣ ብዛዕባ ኣስናነይ ኩሉ ሰብ እዩ ዝዛረብ፣ ኩሉ ሰብ እዩ ዝሓምም። ኣብ ውሽጥን ኣብ ደገን ዘለኹም ኤርትራውያን ኣሕዋተይ ከኣ ብኹነታተይ፣ ብምንቅስቓሰይ፣ ብጥዕናይ፣ ብኣካላተይ፣ በስናነይ ከይተረፈ ትግደሱ፣ በዚ ኣጋጣሚ ኣዝየ ከመስግነኩም እደሊ። ብዝያዳ ዝያዳ ኸኣ ሮማን ሓፍተይ፣ ሮማን ሽኮር፣ ጽብቕቲ ኢኺ፣ ብጽብቕትኺ እየ ክርእየኪ ዝደሊ ኢልኪ፣ ነስናነይ ገንዘብ ሰዲድክለይ እሞ ተሓጎሲ፣ ገይረልኪ ኣለኹ ኣስናነይ። በዚ ኣጋጣሚ ኸኣ ክብርን ምስጋናን ይኹንኪ ሮማነይ ሽኮር፣ ብሽም ኩሎም ኣርቲስት ኸኣ ተሓጒሶም እንድዮም። ቤተሰበይ፣ ጎረባብተይ፣ ፈለጥተይ፣ ኣርቲስት፣ ብሽም ኩሎም ኣርቲስት ኸኣ ኣዝየ የመስግነኪ። ዘልዓልክዮ ኸኣ ኣብዚሑን ድርብን ዕጽፍን ገይሩ እግዚኣብሔር ኣምላኽ ይተክኣልኪ። የቐንየለይ። ሓንቲ በዚ ኣጋጣሚ ክገልጻ ዝደሊ ነገር እንተሃልያ ግን፣ እወ ንሕና ብዙሓት ደገፍቲ ኣለውና፣ ብጸሎት ብዱዓ ይሕግዙና፣ ብገንዘብ ብንዋት እውን ይሕግዙና። እዚ ክብል ከለኹ ግን ኣነ ከም ርግኣት ሓደ ውላድ ኣለኒ። ውላደይ ኣይድግፈንን ማለት ኣይኮነን። በዚ ኣጋጣሚ ንኹሉ ናተይ ደጋፍን ኣፍቃርን ክገልጸሉ ዝፈቱ፣ ኣብ ገለ ርእይቶስ ወድኺ ኣይሕግዘክን ድዩ ኢልኩምሲ ጉሂኹም ነይርኩም እሞ፣ ወደይ ምርኩሰይ ኣብ ትሕቲ እግዚኣብሄርሲ ወደይ ሒዘ እየ ኣነ ይኹን ዋላ ስድራ ቤተይ ኩሎም ሓላፍነቶም ዝተሰከምኩ ደቂ ስውእ ሓወይ ዘኽታማት እውን ወደይ ሒዘ እየ ዝናብዮም እሞ፣ በዚ ኣጋጣሚ ወደይ እውን ደገፈይን ምርኩሰይን እዩ ክብለኩም እፈቱ። ስለዚ ቅሰኑ፣ ኣይትጨነቑ ብዛዕባይ፣ ወደይ እውን ይድግፈኒ እዩ ክብል እፈቱ። ኤሪ ጓለይ፣ እዚኣ እውን ክትመሓላለፈለይ ደልየ እየ። ርግኣተይ፣ ኣብ ዕድሜኺ ሙሉእ ፊልም ዝረኣኽላ ማለት እዩ፣ እስኺ ዝሰራሕክያ ትኹን ዋላ ዝረኣኽያሲ ዝበለጸት ፊልም ትብልያ? ዝሰራሕክያ ኣይበልኩኽን። ካብ ዝረኣኽየንሲ ዋላ ናይ ውሽጢ ሃገር ክኸውን ይኽእል፣ ዋላ ናይ ደገ ክኸውን ይኽእል። እታ ብልጽቲ ትብልያ፣ ካብ ህይወተይ ሙሉእ ዝረኣኽዋ እዚኣ ክርስዓ ኣይክእልን እየ ትብልያስ ፊልምስ ኣላትኪ ዶ? ናይ ውሽጥን ናይ ደገን ዋላ ናይ ሃገርና? ዝኾነ ኣብ ህይወትኪ ጠብላሕታ ዘላትኪ ፊልም። ኣብ ህይወተይ ጠብላሕ ትብለኒ ፊልም ንጣብ ዝኽሪ ዘመን ብስነ ጥበበኛ ፍትዊ ተኽለማርያም ዲሶሎ ዝተደርሰት፣ ዓቢ ስነ ጥበበኛ እዩ። ሓያል ደራሲ፣ ካብቶም ታሪኽ ሃገርና ዝስንዱ፣ በዚ ኣጋጣሚ ዕድመን ጥዕናን ንምነየሉ። ኣብ ውሽጠይ ትኣቱ። ኣነ ስለ ዝተዋሳእኩዋ ከይመስለኪ፣ ስለ ዝተዋሳእኩላ ኣብታ ፊልም ከይመስለኪ፣ ከም ንታሪኽ ህዝቢ ኤርትራ ቆንጪላ፣ ከምቲ ንጣብ ዝኽሪ ዘመን ዝበላ ንጣብ እንድያ ትወስድ፣ ግን ትምስጠኒ በቃ። ተደንግጸኒ፣ ተሐጉሰኒ፣ ገለ ከምዚ ሕጂ ኣብ ህይወተይ ንጣብ ዝኽሪ ዘመን ተዘኪሩ ሰብሲ ብጣዕሚ ከብደይ ሓበጭበጭ እዩ ድብለኒ። ፈትዋ እየ። ፈትዋ። ደጋጊመ እንተዝሪኣስ ኣይምመነኽዋን። ብኸመይ? ታሪኽ ህዝቢ ኤርትራ ስለ ትገልጽ። ታሪኽ ሃገረይ ከኣ ኣዝየ እየ ዝፈቱ። ታሪኽ ሃገረይሲ እንድዒ ክርስዕ እውን ኣይደልን እየ። ከምዚ ኣብ ነፍሲ ወከፍ ዕላል እውን ክዝንቶ ደልዮ ፈትዎ። ስለዚ ታሪኽ ህዝቢ ኤርትራ ስለ ትገልጽ፣ ኩሉ እቲ ህዝቢ ኤርትራ ዘጋጠመ፣ እቲ ናይ ህዝቢ ኤርትራ ጅግንነት፣ እቲ ኣብ ህዝቢ ኤርትራ ዘጋጠመ ግፍዒ፣ እቲ ህዝቢ ኤርትራ ዝተሓባበሮን ዝተሓቋቆፎን ዝደጋገፎን፣ እቲ ራህዋ ናይ ህዝቢ ኤርትራ ንኹሉ ስለ ተጣምር ብጣዕሚ እየ ዝፈትዋ። ኣይርስዓን እየ ኸዓ። በዚ ኣጋጣሚ ኸዓ ነቲ ደራሲኣ ኣዝየ እየ ዘኽብሮ። ንፉዕ እዩ፣ ንፉዕ እዩ። ብጣዕሚ ግዱስ እዩ፣ ግዱስ ስነ ጥበበኛ እዩ። እሞ ካብ ዝሰራሕክዮ ፊልምታት ከይወፀና ናብ ፊልም ማጨሎ ክመፀኪ። ፊልም ማጨሎ እታ ንሪኣ ኣደ ዋላ ኣነ ስነ ጥበበኛ ከለኹ ኣዝያ እያ ትምስጠኒ፣ ኣዝያ እያ ትስሕበኒ። ምሳይ ኮፍ ኢሎም ዝዕዘብዋ ዘለዉ ቤተሰበይ፣ ስድራይ ክኾኑ ይኽእሉ፣ መሓዙተይ ክኾኑ ይኽእሉ፣ ኮታ ተዓዛቢ ናይታ ፊልም ማጨሎ ክርኢ ከለኹ ግን፣ ውይ፣ እንታይ መዓት እዩ ወደይ፣ ክንደይ ከብድኻ ትበልዓካ ሰበይቲ፣ ኣንቲ እቲ ክዳናኸ ካበይ እያ ተምጽኦ እዩ ዝብለካ ኩሉ። ካበይ ክትምጽኦ ርግኣተይ? እታ ሰበይቲ ከ ከመይ ትገልጽያ እታ ካራክተር ኣብኡ ዘላሲ? ከመይ ትርእያ ፊልም ማጨሎ ከዓ ክመፀኪ? ወይዘሮ መብራት ወረጃ ሰበይቲ እያ። ብድኽነታ ዘይትሰዓር፣ ብነጭ በለጭ ዘይትሰድዕ፣ ኮታስ ፍቕሪ ከዓ ትደሊ፣ ሕማቕ ነገር ዘይትፈቱ ኣደ ስለ ዝኾነት ብጣዕሚ እየ ዝፈትዋ። ኣነ እውን ፈትዋ እየ። በዚ ኣጋጣሚ ከዓ ደራሳያ ደበሳይ ወልዱ ካብቶም ንፉዓት ደረስቲ ናይ ሃገርና ስለ ዝኾነ ንነፍሲ ወከፍ ገጸ ባህሪ ይውክሎ እዩ። ስለዚ ካብተን ወራዙት ኣዴታት ወኪልዋ ማለት እዩ ንዓ ነታ ወይዘሮ መብራት። እቲ ክዳውንቲ ከዓ ሕተተሉ እንድየ፣ ኣብ ብዙሕ ሕቶታት እየ ዝሕተተሉ። የቕርቦ እየ። ገሊኡ ከምዚ ዕዳጋ ሓራጅ ይኸይድ እየ። ድሕር ድኻ ኮይና ልቃብ ክዳን ክትክደን ሃልይዋስ ካብ ዕዳጋ ሓራጅ ገዚኤ ኣብ እንዳ ሳርቶ ከይደ እየ ዘለቅቦ። ገሊኡ ከዓ ዝኣረገ ናይ ኣደይ ሕምቕ ዝበለ ወይ ከዓ ናይ ቤተሰብ ይወስድ እየ። ካብ ገጸ ባህርየይ ወፃኢ ኣከዳድና ክኽደን ኣይደልን እየ ፍጹም። ንገጸ ባህርየይ ዘይውክል፣ ሕጂ ጨጉረይ ኩሉ ግዜ ድኻ ኮይነ ስለ ዝዋሳእ ኣርተፊሻል ኣየልግበሉን እየ። ብጨጉረይ እየ ዝቑነን። ምኽንያቱ ድኻ ኣደ ተኾይና ንድኻ ድኽነት ወክል እዩ ዝብለካ ዘሎ እኮ እቲ ደራሲ ወይ እቲ ዳይሬክተር። ወይዘሮ መብራትሲ ድኻ እያ፣ መነባብሮኣ ትሑት እዩ፣ ዋላ ሓንቲ የብላን። ኣርተፊሻል ገዚኣ ክትቁነን ኣይትኽእልን እያ። ጽቡቕ ክዳን ክትክደን ኣይትኽእልን እያ፣ የብላን እያ። ድሕር ደይብላስ ካበይ ኣምጺኣ ትኽደኖ? ኣርቲስት እንድሕር ኮንካ ከዓ ወክሎ እንተኢልካ ከዓ ትውክሎ። ስለዚ የምጽኦ። ኣምጺኤ ነቲ ሞያይ፣ ነቲ ገጸ ባህሪ ዝውክል ነገር ይቐርብ። እሞ ሕጂ ደኣ ከምዚ ኢልኪ ቆንጂኺ ደኣ ከምዚታት ጥራሕ እምበር ከምኣ ገይሮም ዝመልሱኺ፣ ከምኣ ገይሮም ዘስርሑ ኮይኑ ይስምዓኒ። እወ፣ እወ፣ ሕጂሲ ኤሩ ጓለይ፣ እወ፣ እወ፣ ሕጂሲ ሓስቡላ ኮኑ እዮም። ሕጂስ ህብትም ዝበለት፣ ጽቡቕ ዝበለት፣ ገለ ጽቡቕ ትኽደን፣ ኣብ ጽቡቕ ገዛ ትቕመጥ ገይሮምሲ ከስርሑኒ ይኽእሉ ኮኑ እዮም። ብጣዕሚ ኢኺ ጽቡቕ ዘለኺ። ጽቡቕ ካባኺ ጀሚርክን ስለ ዘወቀብክናኒ፣ ወቂበልክን ኣዴኽን። እንታይ እስከ ርግኣተይ ካብኣ ከይወጸኹ፣ ዋላ ንዓይ ትስምዓኒ ስምዒት እያ። እስኺ ግን ጸገም የብላን ኢኺ ትብሊ። ካብ መሳርሕትና ዝሓተትኩ ሕቶ እውን እያ። ኣነ እውን ብቐረባ ምሳኺ ስለ ዝኾንኩ፣ ሓደ ሓደ ግዜ ምስ ኣብ ነብስኻ ዘሎ ነገራት ተመሳሳሊ ጸርፊ ኣብቲ ዲያሎግ ናይ ፊልም ትሰርሖ ይመጸካ እዩ። እወ። ንኣብነት፣ ቀርቃር። ምቕርቃር እንዴ? ካበይ ኣምፂኡ ዳ ድፊዕ ናይ ብሓቂ ቀርቃር ኢኺ እሞ፣ ናይ ብሓቂ ኣብ ዝሰርሖ ዘጋጠመን፣ ክሰርሕ ከለኹ፣ ኣነ ናይ ብሓቂ ከምዚ እየ፣ ኣነ ከምዚ ኢለ ኣይፅረፍን እየ ዝበለት ኣደ ስለ ዘስተባሃልኩ እየ። ኣይርስዓን እውን እየ። ርግኣት ግን፣ ውይ፣ ኣታ መሊስካ ወስኸለይ እያ ትብሎ እዮም ዝብሉ። እዚኣ ከመይ እያ ርግኣተይ? ሕጂ ጽባቐ ናይ ነብስኻ፣ ናይ መልክዕኻ ዘይኮነስ ጽባቐ ናይ ስራሕካ እዩ ዘገድሰካ። ሕጂ ርግኣት ተኽለ ከዓስ ቀርቃር እያ፣ ኖ? ድፊዕ ኣይኮነትን፣ ርጓድ ኣይኮነትን፣ ዳምብጫ ኣይኮነትን። ሕጅስ ድፊዕ እሞ ካበይ ኣምፂኡ ክብላ። ሕጅስ ድፊዕ ተይልንስ ሓሳዊ እዩ ክብሎ ተዓዛባይ። ቀርቃር ተይልኒ ግን ይሕጎሰላ፣ ይስሕቀላ። ምሽ ኣሎ ንእግረ መንገድኻ ከዓ ክትምህር ተኾንካሲ ነቲ ተዓዛባይ እንዳጨነቕካ እንዳሕረቕካ ጥራይ ዘይኮነስ እንኮላይ እንዳስሓቅካ። እንድሕር ኣስሒቕካዮ ዕዘበካ ይስዕበካ እንድዩ። ስለዚ በዛ ምቕርቃር ናተይ እንድሕር ነታ ፊልም እንድሕር ስዒብዋ ተሓጒሱ ይበለኒ ይደጋግመኒ ከማን ኣይስምዓንን እዩ። ዋላ ሓንቲ ኣካላዊ ኣቃውማይ እንዲ። እንድሕር ነታ ስራሕ ከዓ ተወቅባ ኮይና ተፀብቓ ኮይና እበለኒ። ሕጂ እዚ ተዓዛባይ ቀርቃር ኢልዋ ኢሉ ነታ ቀርቃር እንዳሰምዐ ነታ ስራሕ ከዓ እከታተላ ይሕጎስ ከዓ ስሕቕ። ስለዚ ስራሕና ትፈልጢ ኢኺ እንዳሕረቕካ ድዩ እንዳሓጎስካ ድዩ ኩሉ፣ ከም እወ። ድከታተለካ ምግባር ፀገም የብሉ። ስራሕ እንዲ። ፅቡቅ ርግኣተይ። ከማኺ የማስለና። እንዲኽስ። ካልእ፣ ካብኣ ከይወፀኹ፣ ኣብ ትወሃበካ ካራክተር፣ ኣብ ዝወሃበካ ጠባይ ምኽፋእሲ ፅባቐ እዩ ትብል ኣበሃህላ ኣላ። ኣነ እኳ ካብ ስዉእ ደራሲ ኢሳያስ ጸጋይ ሰሚዐያ። ኣብ ዝወሃበካ ካራክተር ምኽፋእሲ ጽባቐ እዩ። እስኺ ኸ ከመይ ትርድእያ? እድግፋ እየ። ሓቂ እዩ። ካብቶም ዓበይቲ ስነ ጥበበኛታት ናይ ሃገርና ኣቦ ትግርኛ እንድዩ ዝኸሰርናዮ። ክንከስሮ ዘይግብኣና ኣቦ ትግርኛ ኢለ እየ ዝገልጾ። በዚ ኣጋጣሚ ሰነድና እዩ፣ መወከሲና እዩ። ካብቶም መጻሕፍትና ንብሎም ስነ ጥበበኛታትና እዩ። ብጣዕሚ እዩ ዝስምዓኒ፣ ብጣዕሚ እየ ዝጉሂ። ክንዝክሮ ክንዝክሮ ንጉሄሉ እዩ። ግን ሰኒዱ እውን ስለ ዝኸደ ደሓን ኣይሞተን፣ ኣይሞትካን ኢሳያስ ጸጋይ፣ ኣይሞትካን ህልው ኢኻ እዩ ዝብሎ። ሓቂ እዩ። ናይ ብሓቂ ስነ ጥበበኛ ስለ ዝኾነ ስነ ጥበባዊ ኣገላልጻ ሂብዎ። ኤሩ እንድሕር ከፊእኪ ኣሎ ተባሂልክሲ ከመይ ጌርኪ ኢኺ እሞ ክትጽብቕ? እንድሕር ከፊእኽስ ነታ ስራሕስ ኣጸቢቕክያ ማለት እዩ። እዚ ክንብሎ ዝጸናሕና እዩ፣ ተረዲእኽኒ? ብጅግጃግ ክዳን እንድሕር ትኽደን ኮይና፣ እንድሕር ደይብላ ኮይኑ ክትገዝእ ደይትኽእል ኮይና፣ እንድሕር ብሕሰም እንድሕር ማድያ ሃልያ፣ ማዳ እንድሕር ተጠቂዐ ገጻሲ ብጣዕሚ ኣጸቢቓቶ ነቲ ስራሕ ማለት እዩ። ስለዚ ምኽፋእ የጸብቖ እዩ ነቲ ስራሕ። ንዝተዋህበካ ገጸ ባህሪ ምልባስ እዩ ንእግረ መንገዱ። ስለዚ ዓቢ ስነ ጥበበኛ ስለ ዝኾነ ስነ ጥበባዊ መግለጺ ሂብዋ እሞ ጽብቕቲ መግለጺት እያ ናይ ብሓቂ። የቐንየለይ ርግኣተይ። ርግኣተይ፣ ሕጂ እውን ናብ ሕቶን ርእይቶን መሳርሕትኺ ኢና ከነብል። ብመልክዕ ቪድዮ ዘይሰደድክዎ እዚ ሕቶይን ርእይቶይን ደጊመ ደጋጊመ ይቕሬታ ይብለክሎ፣ ግን ዘኪሩ ኸኣ ቪድዮይ ኣለኒ፣ ኣነ ኣይርስዓክን እየ፣ ወላ ኣብ ናተይ ኢንተርቪውሲ ብዛዕባኺ ርእይቶይ ሂበ እየ እሞ ካብኣስ ትወሰደለይ ኢሉ ኣሎ እሞ፣ ስነ ጥበበኛ ሳሙኤል ገብረስላሴ ናብኡ ከብለኪ። ኣብዚ ከማን ክገልጻ ዝደሊ ንርግኣት ተኽለሲ፣ እታ ንግሆ ነጥቅዓላ። ብእግራ እያ እቲ ከምዚ ሕንክስ ትብሎሲ፣ እቲ ናይ ብሓቂ እሳ እያ። ምስ እልፊ ስኩጆ እያ ትሰርሕ። ወዲ ቁስሙ፣ ፊሽ፣ እሳ ስኩጆ ኣለዎም ናይ ብሓቂ። ቁሪ እዩ ነይሩ እቲ ኣብኡ ንሰርሓሉ ዝነበርና ቦታ ገለ። ሕጂ ንግሆ ክትስኡ ከለዉ እቲ ዓቆቆቆ ብሉ ምሽ፣ ኣታ እንታይ ኢኹም? ጉረሶ ዝወደአ ማዕጾ ጥዒምኩም ምሽ ብሎም። ኣታ እስኻ ከጥፍኣካ እየ ገለ በለ ኢሎም ይስሕቁ፣ ግን ይረኣየካ ምሽቲ ናይ ኒሕ። ሕጂ ብቲ ምስ ከድና፣ ሽዓ ናይ ምልስ ኢሉ ከማን ናሆም ከርእየና ከሎ ዕድል ተረኺቡ። ኣብታ 111 ርግኣት ኣነ ምስ ተኮስኩሎም፣ እንዳተኮሰት እያ ትትስእ። ክትስእ ክትከይድ ከላ እግራ ተሪኢኻያ ትሕግስ። ናይ ብሓቂ እያ። ንዑ በጺሓቶ ምስ መጸት፣ ትፈልጢ ዲኺ? ኣብቲ ስምዒት ናይቲ ገድሊ ተመሊሳ፣ ረሲዓትና እያ ንዓና። ኣነ ንኺድ ምስ በልኩ፣ ስዉእ ገዲፍካ ክትከይድ ክትብለኒ ከላስ ናይ ብሓቂ እያ ትነብዕ። ንድሕሪት እያ ተመሊሳ። ገለ ሕጂ ይረኣየካ ኣብቲ ጥሒላ፣ ምስኡ ኣብ ባርብ 77 ክሳብ ክስታይ ኮይና፣ እንታይ ዋጋ ተኸፊላ? ናይ ብሓቂ ምሽ ኣሎ። ኣነ እዚአን ኣኽሊል ጥበብ እምበር ይግብአን። ከምዚ ብኸመይ እሞ ክገልጸን ኣነ? የቐንየለይ ሳሚ ወደይ። ኣዝየ ዘመስግነካ። ሳሚ ብሩኽ፣ ንሰብ ይጥዓሞ። ንስኻን ከማኻን ካባና ክትፍለዩ ብጣዕሚ እንዲና ንጉሂ፣ ግን ኣምላኽ ኢልዎ ተሓቋቒፍና ብሓደ ንሰርሓሉ፣ ናብ ናይ ቀደም ህይወትና ንምለሰሉ ግዜ እውን ስለ ዝህሉ ተስፋ ኣይንቖርጽን። ኣዝየ ዘመስግነካ። ወትሩ ኸኣ ረሲዕካኒ ኣይትፈልጥን ኢኻ። ቅድሚ ሕጂ እውን ኣብ ናይ ሬድዮ ቃለ መጠይቕ ዝገበርካሉ ኣነ ኣይረኣኹኻን፣ ሰባት ግን ብዛዕባኺ ካልእ ነገር ተዛሪቡ ኢሎም ዝሃብካዮ መግለጺ ልዕሊ ዓቐን፣ ልዕሊ ዓቕመይ እንዲኻ ገሊጽካኒ፣ ኣዝየ የመስግን። ሕጂ እውን ደጊመ ደጋጊመ የቐንየለይ ይብለካ። ክብሪ ሃበለይ ዝወደይ። እሞ ናብ ናይ ሕቶ ሳሙኤል ገብረስላሰ ከብለኪ። ኣነ እውን ካብዚ ናትኪ ዘይፍለይ ሕቶን ርእይቶን ርግኣት ተኽለ ምስ በልኩኻ፣ በዘይ ወዓል ሕድር ስለ ዝለኣኽካለይ ኣዝየ እየ ዘመስግነካ ሳሚ ሓወይ። ኣብ ዝመጽእ ግዜ ኸኣ ብሓንሳብ ኣብ ስራሕ ንራኸብ ከኣ ተስፋ እገብር። ነታ ሞት ድምብርጽ ዘይብላ ኣብ ባሩድ 77 ዘላ ካራክተር ጠባይ ርግኣት እንተ ትረኽባስ እንታይ ምበለታ? ራእይ ሕልምታት ርግኣት ተኽለ ኣብ ኣርት፣ ብፍላይ ኣብ ዓውደ ተዋስኦ እንታይ እዩ? ኣብ እናሰራሕኩም ከለኹም ፊልም ዝሓለፈን ምቁርን ጽቡቕን ደስ ዝብለኪ እዋን ክንመልሰልኪ እንተዝብሉኽስ ነየነይቲ ስራሕ ምመረጽኪ? ስለምንታይ? ሕጂ በታ ቀዳመይቲ ክንጅምር ማለት እዩ። ጽቡቕ ሳሚ ወደይ፣ ነታ ሞት ድምብርጽ ዘይብላ፣ ሞት ዘይትፈርሕ ጅግና ኤርትራዊት ጓል ኣንስተይቲ ተኪኣ ኣብ ባሩድ 77 ዝተዋስአት ርግኣት ተኽለ እንተትረኽብያስ እንታይ ምበልክያ እንዲኻ ኢልካኒ። ለተብርሃን ዘርአ ሰገን እያ ትበሃል፣ ጅግና ኤርትራዊት፣ ሓንቲ ካብተን ጀጋኑ ድምብርጽ ዘይብለን ኤርትራውያን ደቂ ኣንስትዮ። መሪሐን፣ ተዋጊኤን፣ ኣዋጊኤን ናጽነት ዘምጽኣ ወኪለሲ እንታይ ምበልኩዋ መሲልካ? ኣገናዕ እዛ ሓብተይ ኣጆኺ፣ ዕላማኺ ሽትኡ ወቕዒ እሞ ኣይሞትክን ምበልኩዋ ነይረ። መሊሰልካ ዶ? ትሰግር። እሞ ርግኣተይ ናብ ካልኣይቲ ሕቶኡ፣ ራእይ ሕልምታት ርግኣት ተኽለ ኣብ ዓውዲ ተዋስኦ እንታይ እዩ? ጽብቕቲ ሕቶ ኢኻ ሓቲትካኒ ሳሚ ወደይ። ራእየይን ሕልምታተይን ኣብ ዓውዲ ተዋስኦ፣ ሓደ ተዋስኦ ስነ ጥበብ እንድዩ። እቲ ሓቀኛ ስነ ጥበበኛ ኣብ ቦትኡ ኣትዩስ ብሕጂ ኣለና እንድዩ፣ ኣለውና፣ ኣለዋና፣ ብቕዓት ናይ ድርሰት፣ ብቕዓት ናይ ተዋስኦ፣ ብቕዓት ናይ ኩሉ ነገር። እዚ ኩሉ ነገራት ተቐንጢጡ፣ እዚ ኩሉ ሓርጎጽጎጻት፣ ኮሮና ቫይረስ ድዩ ካልእ ድዩ ናይ ዓለም ብሓፈሻ ሓርጎጽጎጻት ተቐንጢጡስ፣ ኤሪውድ ዝበሃል ናይ ፊልም ትካል ኣቒምናስ ኩላና ተሓቋቒፍና ራኢታትና ንኽሰምር ብሉጽ ስራሕ ከኣ ነዚ ዘለና ዓቕምን ብቕዓትን ነርእየሉ ንኽንሰርሕ ተስፋ ገብር። ዕድመን ጥዕናን ከኣ ሃበና፣ ንኹሉ ክንበጽሖ ኢና። መሊሰልካ ዶ? ጽቡቕ ርግኣተይ። እናሰራሕኩም ከለኹም ፊልም ዝሓለፈ ምቁርን ደስ ዝብለኪ እዋን ክንመልሰልኪ እንተዝብሉኽስ ነየነይቲ ፊልም ምመረጽኪ? ስለምንታይ? ጽቡቕቲ ሕቶ እያ። ብዙሕ ፊልምታት ኣሎ፣ ብዙሓት ሰባት እንተዝምለሰለይ እንተዝረኽቦም ዝብል፣ ግን ዝያዳ ኣደጋግማ እየ ደኣ እምበር ባሩድ 77 ሰልዲ ይረኣናን ዋላ ሓንቲ ኣይሓሰብናን፣ ህቡብነት ኣይደለናን፣ ረብሓ ኣይሓሰብናን። ብዓይኒ ታሪኽ፣ ብዓይኒ መጀመርታ ፊልም ክንሰርሕ ኣለና ኣብ ናጽነት ኤርትራ ኢልና ኩላህና ስለ ዝሰራሕናዮ ኸኣ እታ ጋንታ እቲኣን እቲ ህይወትትን ኩሉ እንተዝምለሰለይ ኣነ ምመረጽኩ። ብጣዕሚ ደስ ከኣ ምበለኒ። ኩሎም እቶም ኣብኡ ዝነበሩ ሰባት ገሊኦም ብህይወት እውን ሓሊፎም እዮም፣ ገሊኦም ኣለዉ ካብቲ ሞያ ተኣልዮም። ንዓኣስ ምደለኹ። ምኽንያት ከኣ፣ ምኽንያት ገልጸልካ፣ መጀመርታ ኣነ ናይ መድረኽ ተዋሳኢት እየ ነይረ ኣብ ሜዳ ኣብ ገድሊ። ናይ ፊልም ኣሰራርሓ ዝፈልጦ ኣይነበረንን። መጀመርታ ፊልም ዝሰራሕኩላ ኣሰራርሓ ፊልም ዝተምሃርኩላ ፊልም ስለ ዝኾነት፣ በዚ ኣጋጣሚ ንኹሎም ኣባላት ኢቢኤስ፣ ፍራንኮ ሳርዴላ፣ ሃይለ ቁልቢ፣ በዓል ሰሎሞን ኣብርሃ፣ በዓል ግርማይ፣ ብምልኦም ኣባላት ኢቢኤስ ከመስግኖም እደሊ። ምኽንያቱ ፊልም ከመይ ይስራሕ፣ ከመይ ይሰኣል ስለ ዝመሃሩኒ፣ መጀመርታ ፊልም ከመይ ይስራሕ ዝተምሃርኩላ እያ። ፍቕሪ እውን ዝነበራ ጋንታ ስለ ዝኾነት፣ ምደለኽዋ እንደገና ደጊማ ዓብያ ክትምለስ። ኣንየለይ ከኣ። ርግኣተይ፣ ኣነ እውን ከምታ ጋንታ እቲኣ ሕጂ ኣብ ዝሓጸረ ግዜ ክትረኽቢ ይምነየልኪ። ሳሚ ሓወይ፣ ሕቶኻ ተመሊሱ ክኸውን ተስፋ እገብር። የቐንየልና። እሞ ንድሕሪት ክመልሰኪ ርግኣተይ። ከምቲ ዓንተወይ ዝበልኩኺ ብቐረባ ዝፈልጡኺ መጋድልትኺ ዋላ ብድሕሪ ናጽነት እውን ኣብዚ ዝጸንሑኺ ኣሕዋትኪ ዝፈልጡኺ፣ ምስ ኣብርሃም ሚካኤል ኮይና ሬድዮ ድማ ማለት እዩ ረኺብናዮም። ብዛዕባኣስ ገለ ሓበሬታ ክትቡና ምስ በልናዮምሲ፣ ድሕሪ ናጽነት ገዚፍ ፈተነን ሽግርን እያ የሕሊፋ ኢሎምስ ባዕሎም እውን ተናኺፎምለይ። ኣነ ክኣምን ኣይከኣልኩን። ፍቓደኛ ተኾይናስ ከም ሕቶ ዘይነቕርባ፣ ዘየቕርበላ ኢለ ከዓ ሓሲበ ማለት እዩ። ፍቓደኛ ተኾንኪ ብዛዕባ እዚኣ ከዓ ከተዕልልኒ። ኣነ ክኣምኖ ኣይከኣልኩን። ፍቓደኛ ተኾንኪ ግን ከተዕልልኒ ምደለኹ። እየ ዋላ ሓንቲ ህይወት እዩ እኳ፣ ህይወት እዩ። ህይወትሲ ተዋስኦ እያ ንባዕላ። እወ። ብርግጽ። ኤሪሳት።